are continuing, but President Trump is keeping all options open. You know he does that, and he means it. He reportedly spoke with military leaders about possible new military strikes, but the diplomatic process is also playing out for now. So, as Iran and U.S. are negotiating, Qatar is inside those talks, but the Iranians are refusing to now meet with American officials directly. A top U.S. demand is a fully open Strait of Hormuz and that Iran never possesses a nuclear weapon. Iran and Oman now reportedly want to charge tolls on ships passing through the strait. Now, they don't control it. ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሩ ትምኒትናን ባህግናን እዩ ሎሞን ከም ወትሩ ኣገዳስን ዋናውን ትሕዝቶታት ሒዝናልኩም መጺና ኣለና ክሳብ መወዳእታ ናይዚ መደብ ምሳና ክትጸንሑ ብኽብሪ ንዕድም ላይክ እናገበርኩም ተው ነቲ ንገብሮ ዘለና ስራሕ ዓብዪ ሓገዝ ስለ ዝገብር ካብኡ ቀፂልና እንታይ ይብሉ ኣለዉ ከም ትሪእዎም ዘለኹም ዶናልድ ትራምፕ ሲሪየስሊ ናብ ኩናት ንክምለስ ናብ ዓብ ኩናት ንክምለስ ምስ ወታደራውያን መራሕትናቱ ይዘራረብ ከም ዘሎ ምስጢራት ይወፅእ ኣሎ እዚ ድማ ኩሉ እቲ ዝገብርዎ ዘለዉ ድራማ ክኸውን ከም ዝኽእል እውን ገምጋም ኣሎ እዩ እዚ ከዓ ብክልቲኡ ወገን ክረይ ዋላቲ ዝካየድ ዘሎ ዝርርብ ኣብ ቀጠር ክካየድ ኣብ ዶሓ ቀጠር ዝካየድ ዝነበረ ተስፋ ዝነበሮም ውፅኢት ነይርዎ ገለ ዝብሉ እኳ ንሰምዕ እንተለና ኣብ መወዳእታ ግን ኣሜሪካ ክንምንታይ ብቅንዕና ክትሰርሕ ትኽእል ኣብዚ ጉዳይ እዚ ኣጠራጣሪ እዩ ምክንያቱ ዕላማኦም ንፁር ኣይኮነን ዘሎ እንተኮይኑ ድማ እቲ ናይ ውግእ ኦፕሽን ወይ እውን ኣማራፂ ስቲል ኣብ ጣውላ ከም ዘሎ እዮም ዝዛረቡ ዘለዉ ብኣፎም ይኹን ዋላ ብተግባራቱ ኢራን እውን ነዚ ኩነታት እዚ ብቐረባ እዮም ዝከታተልዎ ዘለዉ ስለዚ እዚ ጉዳይ እዚ ናበዩ ኔክስት ሙቭ ናቱ ዓለምና ድማ ኣብዚ ጉዳይ እዚ ዓብዪ ጠመተይ ዘለዋ ቢካዝ ኦልሞስት 3 ወርሒ መሊኡ ዘሎ ኩናት እቲ ፎርኤቨር ዎርስ ኣብ ኢራቅ ናይ ዘይውዳእ ኩናት ክግበር ከሎ ኣብ ኣፍጋኒስታን ድያ ኢራቅ ድያ ገለ ከምዚ ኩሉ ግዜ መዓልታዊ እናተዋግኡ ዝገብርዎ ዝነበሩ ዝመስሎ ብዙሕ እዩ ከምዚ ግን ነይሩ ኣብ መንጎ ሰላም ዝመስል ይመፅእ ዝረዳድኡ ደለዉ ይመስሉ ኩሉ ግዜ ከምኡ እዩ ዝነዊሕ ዝቕፅል ኩናት ብከምዚ መንገዲ እዩ ዝቕፅል እናተዋግኡ ጥራይ ኣይኮኑን ዝገብርዎ ስለዚ ሕጂ እውን እንተኾነ እዚ ኩናት እዚ ንሓፂር ግዜ ን2 ሰሙን 5 መዓልቲ 6 ሰሙን ወርሒ 60 መዓልቲ እናተባህለ ረእይዎ ኣበይ በፅሕ ኣሎ ሕጂ ድማ በዘን 60 መዓልቲ ተዘራሪቦም ክውድእዎ እዩ ዶ ገለ ተባህለ ድማ ናይ ምውዳእ መንፈስ መመሊሱና ከመይ ዝኸይድ ዘሎ ብዙሕ ፖለቲካዊ ፀወታ ድማ ውሽጢ ንርኢ ኣለና መጀመርያ ኣቐፅል ኣብዚኣ War is truth. The second, in the case of the United States and Iran, is apparently basic coordination. Yesterday, US President Donald Trump confidently announced the next round of talks with Iran in Qatar's Doha. Iran confidently rejected this. Forget negotiations at this point. The first agreement these two countries need is on what day it is, where they are, and whether the meeting exists. Because if the opening act is this chaotic, the sequel practically writes itself. At this point, the negotiations need a negotiation. For weeks now, the United States and Iran have insisted that they want to prevent another round of escalation. Okay, ማለቲ مش زياتهم ኣብ ጣውላ ንዓበይቲ ነገራት ዓበይቲ ኣጀንዳታት ተዘራሪቦም ክፈትሑ መዓስ ከም ዝራኸቡ ክራኸቡ ድዮም ኣይራኸቡን ኣበይ ቦታ እዮም ክራኸቡ ክሰማምዑ ይክእሉን እዮም ዘለዉ ያኢላ መስተንክሪ ምክንያቱ ዶናልድ ትራምፕ ክንራኸብ ኢና ይብል ኢራን ኣይንራኸብ ኢና ይብሉ ልኡኻትና ክንሰድድ ኢና ይብል ሓደ ኣይንሰድድ ኢና ይብሉ ሶሉስ ዝብሉ ሓደ ሰንበት ይብል ስለዚ ኣይኮነን ኣብ ዓበይቲ ኣጀንዳታት ናይ ሕርሙዝ በሎ ናይ ኒውክለር በሎ ናይ ካልእ ሴኪሪቲ ኣርኪቴክቸር በሎ ኣብታት ዓበይቲ ነገራት ተሰማሚዖም ውፅኢት ከምፅልካ መሰረታዊ ነገር ክራኸቡ ድዮም ኣይራኸቡን ኣበዮም ክራኸቡ መዓስ እዮም ክራኸቡ ንዝብሉ ነጥብታት ከማን ክረዳድኡ ይክእሉን እዮም ዘለዉ ስለዚ ኣብዚኦም ነገር እዚ ሓደ ነገር ክግበር ክኽእል ከም ዘለዎ ጥራይ ዝንገር ዘሎ something needs to happen like seriously ፅቡቕ ዝኾነ negotiating team ብወገን ኢራን ብዘይ ቃል ዓለም ኮምፔተንት ዝኾኑ ዓቕሚ ዘለዎም ብቅዓት ዘለዎም ቲም ዝበለፁ ናትና ንኢራን ክዕውትዋ እዮም ዝበልዎም እዮም ኣብቲ ዴሌጌሽን እዮም ዘለዉ ብወገን ኣሜሪካ ግን ነቲ ኩሉ ዝግበር ዘሎ ዝርርብ ፀያቂቱ ሓደ ሰብ ኣሎ ንሱ ድማ እቲ ፕሬዚደንት ባዕሉ እዩ ምክንያቱ ኣብ መዓልቲ 6 ግዜ ብዛዕባ ኢራን ይዛረብ ስለዚ ዝርርብ ድማ ብምስጢር ክኸውን ዘለዎ ፀላኢ እንታይ ይደልሎ እቲ መቀናቐንትኻ እንታይ ይደልሎ እስኻ እንታይ ይደልለኻሲ ኣብ ጣውላ ብሕቡእ ክኸውን ዘለዎ እቲ ዝግበር ዘሎ ፕሮግረስ ደገ ክወፅእ የብሉን ምክንያቱ ክልቲኦም ንናቶም ህዝቢ ንናቶም በይስ ክእምኑ ስለ ዘለዎም ኔጎሲዬሽንስ ኣዋርሕ ዓመታት እዮም ክወስዱ ዘለዎም ንኣብነት
A fragile understanding was reached around 2 weeks ago. After weeks of military exchanges, both countries signed what is essentially a 60-day pause button, a 14-point memorandum meant to reduce tensions, discuss Iran's nuclear program, reopen the Strait of Hormuz, and hopefully negotiate a permanent end to this war. You can call it a ceasefire beta release, full version pending. The latest confusion perfectly captures the state of these negotiations. Donald Trump announced that Iran had requested talks. The White House even revealed its negotiating team. Trump is sending his envoy, Steve Witkoff, and his son-in-law, Jared Kushner, to lead the team. But the ብሓፈሻ እቲ ተገይሩ ዘሎ ካብቲ ምቁራፅ ናይ ተኽሲ ኢሎም ተፈራሪሞምሉ ዘለዉ ኣብ ባይታ ግን ክተዋወሱ ዝውዕሉ ዘለዉ ጀሚርካ ካብቲ ኩሉ ዝብልዎ ስምምዓት ናይ ኒውክለር ተቆፃፃሪ ክኣትዩ ተባሂሉ ኣይተረኣየን ወሽመጥ ሕርሞዝ ብዘይ ዝኾነ ይኹን ክኽፈት እዩ ተባሂሉ ኣይተገብረን ዋላ እኳ ዝሓሸ እንተኾነ ዳርጋ እቲ ስምምዕ ዝበሃል ክግበርን ክጠሓስን ሓደ እዩ ኩሉ እቲ ኣብ ባይታ ዝርአ ዘሎ ድማ ኣብቲ ጣውላ ዝዘራረብሉ ዘለዉ ይኮኑን ዝቕፅል ዝርርብ ድማ ንኣብነት ኣብ ዶሓ ክልቲኦም ኣይተራኸቡን ቀጠር ግን ከም ዝሸምገለቶም ማለት ነንበይኖም ረኺባ ከም ዝዘራረበቶም ቁሩብ ፕሮግረስ ከም ድሓን ዝኾነ ለውጢ ከም ዘርኣየ እውን ሚኒስትሪ ፕራይም ሚኒስተር ናይ ቀጠር ሓቢሩሎ ይብሉ ኣለዉ ስለዚ እንታይ ዘርእየካ ኣብ ብዙሕ ነገራት ምርድዳእ የለን ኣይ ቲንክ ሓደ ነገር በሪሂሉና ኣሎ እቲ ኢራን ዝበሃል ነዞም ክልተ ነዚ ስቲቭ ዊትኮፍ ኤንድ ጃረድ ኩሽነር እቲ ልኡኽ ናይ ዶናልድ ትራምፕ ኣብ ዝኸደሉ እዚኦም ክልተ ክመፁ ከለዉ ሲሪየስ ኣይወስድዎም እዮም ምሳቶም ምዝርራብ ድማ ግዜ ምጥፋእ ወይ እውን ትርጉም ዘይብሉ መስርሕ ኮይኑ ዝስምዖ ምክንያቱ ኣብ ክልቲኡ ግዜ ናይቲ 12 መዓልቲ ኩናት ይኹን እዚ ሕጂ ዝተገበረ ኩናት ምዚኣቶም እናተዘራረቡ ከለዉ ዘጋጠመ ስለዚ እዚኣቶም ስለያዊ መርበባት ናይ እስራኤልን ዕላማታት ናይ እስራኤል ዘሳልጡ እምበር ንኢራን ምስ ኢራን ኣሜሪካ ተዘራሪቦም መፍትሒ ከምፅኡ ዝኽእሉ እዮም ዝብል እምነት ዘለዎም ኣይመስሉን እዮም ስለዚ ኣብ ከምዚ ኩነታት ጀነራሊ እንታይ ክግበር ዝግብኦ እዩ ዝበሃል ዶናልድ ትራምፕ ሓደ ካልእ ልኡኽ ክሰድድ ዝግብኦ ነዚኣቶም ሲ ኢራን ነየቃቶም እያ ጥቕሚ ዘለዎም ሰባት ጌራ ይትሪኦም እዮም ዘላ ብርግፅ ዶናልድ ትራምፕ ዘርብሕዎ ስለ ዝኾኑ ይሰዶም ዘሎ ናቱ እስራኤል እውን ትደልዮም ንሶም ስለ ዝኾኑ ግን ኢራን they are not taking them serious ወላ ፓኪስታን እውን ከምኡ እዮም ኢሎም ኣብቲ እስላማባድ ኣብ ዝተራኸብሉ ስለዚ ምዚኣቶም ምርኻብ ብዙሕ ፋይዳ ዘለዎ ኮይኑ ኣይስምዓናን እዩ ዘሎ እዮም ዝብሉ ዘሎም ብውሕዱ ጄዲ ቫንስ ክመፅእ ከሎ ብሱ ዝሓሸ ዝርርብ ክካየድ ንርኢ ነርና ኩሉ ርኢኻ ግን እዚ ኩነታት እዚ ቀሊል ዘይኮነ ብድሆታት ዘለዎ መስርሕ ኢና ንርኢ ዘለና ናው ኢራናውያን ነዚ ኩሉ ዝካየድ ዘሎ ተዓሚቶም ድዮም ዝኸዱ ዘለዉ what kind of plan do they have ንዝብልካ ኣብዚ ስምዕዎም CNN ለንቀነ ባዕላቶም ዘርግሑ ሓበሬታ እዩ At the moment, we are coordinating and holding discussions to ensure those conditions in MOU are fulfilled. I will explain further later. Until those commitments are in place, we will not move on to the remaining provisions at all. But Iran? Sovereignty over the Strait of Hormuz rests with Iran and Oman, and with the arrangements that Iran determines there. A divine blessing. That is how Iran's chief negotiator is characterizing the conflict, especially given Tehran's strategic power over the Strait of Hormuz. Tehran now says there can be no further talks with the US unless the conditions laid out in the memorandum of أنت كابتن نبزحات سبات دزاربات انترفيو نايزي ጋሊባፍ ባጋሪ ዝበሃል ወይ ከዓ ቺፍ ኔጎሽየተር ናቶም መጥቐንዲ ተዛታይ መራሒ ተዛታይ ናይ ኢራን ዘሎ ትሪዎ ዘለኹም እዩ እዚ ኩናት እዚ ንነዊሕ እዋን ዘይንደልዮ ዝነበርና ኢና እቲ ናይ ቀደም ኣያቶላ ናቶም ወይ እውን ሱፕሪም ሊደር ናቶም ኣያቶላ ኸመኒ ፍጹም ነዚ ኩናት እዚ ንምትራፍ ብዙሕ ሕድገታት ይገብር ከም ዝነበረ እዩ ዝንገር ኣሜሪካን እስራኤልን ግን ዝገበርካ እንተገበርካ ስለዘይኣኽሎም እዚ ገጅፍ ኩናት ጀሚሮሞ ንዓና ግን ካብ ኣምላኽ ዝመፀና ፍሉይ ፀጋይ ኮይኑ እዚ ኩናት እዚ ኢሉ ምክንያቱ ወሽመጥ ሕርሙዝ ምሳናይ ነይሩ ኣብ ጥቃናይ ነይሩ ብከምዚ መንገዲ ተቆፃፂርናዮን ፀብለልትነት ናይ ኢራን ኣንፀባሪቕናሉን ኣይንፈልጥን ኢና ሕጂ ግን እዚ ኩናት እዚ ንኢራን ሴኪሪቲ ናታ ሓንሳብን ሓዋሩን ኣብ ኢዳ ከም ዝኸውንን ልዕሊ ኩሉ ድማ ዘይዛረብሉ ዘለዉ ግን ዝሰርሕሉ ዘለዉ እንታይ እዩ ነቲ ዞባት ብምሉእ ነቲ ማእከላይ ምብራቕ ዝበሃል ብምሉእ ናይ ኣሜሪካ ፀብለልትነት ኣብቲ ቦታ ክጎድለሉ ዝኽእል መንገዲ እዮም ሰርሑ ዘለዉ ኩሉ እቲ ናቶም ግብረ መልሲ እንተሪኢኹሞም ነቲ ወታደራዊ ቤዛት ናይ ኣሜሪካ ጠቕላላ ኣሜሪካ ክትምለስ ከም ዘይትደልን እንተተመረፀት እውን ረብሓ ዘይብሉ ክኸውን ከም ዘለዎ ክገብርዎ እዮም ዘልዩ ዘሎ ዲግሬድ ይገብርዎ ኣለዉ ሪስክ ኢኻ ነዘን ሃገራት ከልጅ ድማ ብፍፁም በዚ መንገዲ እዚ ከይድካ ዘዋፅእ ከም ዘይኮነ ከፍልጥዎን እዮም ዝፍትኑ ዘለዉ ኩሉ እዚ ደማ ኣሜሪካ ክትሪኦ ከለካ ድማ ሓደ ነገር ይንፅረልካ ሓደ ነገር ንፁር ኮይኑ ኣሎ ኢራን ናይ ብሓቂ ረቂቕ ዝኾነ ስትራቴጂ ዘለዎ ሃገር ምዃና ኣሜሪካን ዶናልድ ትራምፕ እንታይ ከእምኑ እዮም ዝፍትኑ ዘለዉ
በቃ ስምምዕ ዘይብሎም ሓደግ በቦገኑ ዝኸይድ ዘሎ ኣብ ኢራን መራሕቶም ስለ ዝመትዎም በቃ ከም ዘርከበ ዘመሓድራ ዘሎ ገይሮም እዮም ከምኡ ዓይነት ስእሊ እዮም ብዛዕባ ኢራን ከውፅኡ ዝደልዩ ዘለዉ ኣብ ባይታ ንሪኦ ዘለና ግን ኢራን ሶፊስቲኬትድ ዝኾነ ኣካይዳ ዘለዋ ስትራቴጂ ናታ ድማ ነፍሲ ወከፍ ስጉምቲ ነፍሲ ወከፍ ትገብሮ ነገርሲ ረቂቕ ዝኾነ ስትራቴጂ ንምትግባር ዝግበር ምዃኑ ካብ ግዜ ናብ ግዜ እናጎልሐ ይመፅእ ኣሎ ዳትስ ዋይ ድማ ዶናልድ ትራምፕ ስትራቴጂ ዘይብሉ ካብ ሓደ ስልቲ ናብ ካልእ ስልቲ ዝዘልል ዘሎ እምበር ነዊሕ ዝቕፅል ስትራቴጂ ከም ዘይብሉ እቲ ኩናት ኣጀማምሩውን ክሳብ ሕጂ ዝኸይድ ዘሎ ኩነታት ናቱን ምስክር እዮም ዝብሉ ዘለዉ ስለዚ ብዘይ ስትራቴጂ ዝኸይድ ዘሎ ሓይሊ እንተሎ ብዚ ኩናት ዶናልድ ትራምፕ እምበር ኢራን ከም ዘይኮነ ነፂሩሎ ይብሉ ኣለዉ ኢራናውያን ዋጋ ዝኸፍልዎ ዘለዉ ዝፈልጡ ግን ንምንታይ ዋጋ ይኸፍሉ ኣብ መወዳእታ ድማ ዕላማ ናቶም እንታይ ዝፈልጡ ምዃኖም እዮም ዝነግሩ The MOU top of the agenda as an Iranian delegation met Qatar's Prime Minister today in Doha. He met the US side on Tuesday. A source says US and Iranian officials are also having indirect discussions through Qatari and Pakistani mediators, but those are at a lower level. Exactly what is going on in Doha at present? Can you just give us a sort of 1-2 as you see it? Yeah, so what's really been happening since this MOU was reached between the US and Iran, this MOU, has certain clauses, certain commitments that each side has to make. And the goal is for this MOU to, over 60 days, result in broader negotiations to get a new nuclear deal with Iran. But right now, we've seen it hung up in its own clauses and the implementation commitments of each side. For Iran, the biggest thing, there's these ኤግዛክትሊ እንታይ የጋጥም ኣሎ ወይ ብትክክል እንታይ ዘጋጥም ዘሎ ኣብ ዶሓ እንታይ ዓይነት ዝርርብ ዝካየድ ዘሎ እንታይ ክገብሩ እዮም ዝራኸቡ ዘለዉ ወላ ትርክቡን ቀጥታዊ ከም ዘይኮነ ብተዘዋዋሪ ኣሜሪካ ምስ ቀጠር ምስ መራሕቲ ቀጠርን ፓኪስታንን ይራኸቡ ከም ዘለውን ከምኡውን ኢራን እዮም ዝብሉ ዘለዉ ስለዚ እንታይ ዝካየድ ዘሎ ንዝብል ዘሎ ብዓብዩ ትስምምዕ እቲ ቀፃሊ ብከምዚ መንገዲ እናተራኸቡ ነቲ መስርሕ ክቕፅል ወይ ነይሩ እቲ ምርድዳእ ሕጂ ንሪኦ ዘለና ምናልባት ከምቲ ክኸውን ዝግባእ ኣይኮነን ዘሎ ግን እንተወሓደ ኣብቲ እቲ ዝተፈራረሙሉ 14 ነጥብታት ኣብኡ ከማን ምርድዳእ ኣይተፈጥረን ኣሎ እዮም ዝብሉ ዘሎ ተዘረባ ኩሉ ግዜ ንኣሜሪካ ሽፋን ንምግባር እዩ ኣሜሪካ ነቲ ዝፈረመትሉ ከተተግብሮ ድልውቲ ይኮነትን ምክንያቱ እቲ ዝፈረመትሉ በፍንጫ ተገዲዳ ዝኣተወቶ ምዃና ዘየዋፅኣ ምዃኑ ተረዲዎም ኣሎ ግን ኣብታ ነታ ኩነታት ክፍርሙ ከለዉ ዶናልድ ትራምፕ ኣማራፂ ይነበሮ ነዳዲ 115 ኮይኑ ምውራድ ስለ ዝኣብየ ዝገበረ እዩ ነይሩ ስለዚ ክገብሮ ከሎ ዕላማ ናቱ ነቲ ዋጋ ናይ ነዳዲ ነቲ ዕዳጋታትን ንምርግጋእ ጠቂምዎ እዩ ውፅኢት ድማ ኣምፅኢሉ እዩ ሕጂ ግን ነቲ ኩነታት ተቐቢልዎ ክቕፅል ድሌት የብሉን ስለዚ ኣጋይ ኣብ መወዳእታ ንሳቶም እቲ ኢንሰንቲቭ ወይ ከዓ እቲ ምክንያት ናይ ክልቲኦም ሃገራት ንንበይኑ ስለ ዝኾነ ክብድ ዝበለ እዩ ነቲ ክትቋፀሮም ዝኾነ ኣብተን 6 መዓልቲ ተረዳድዮም መፍትሒ ክረኽብሉ ዝበሃል ዘሎ መስርዕ ንምትግባር እዩ ትርክብ ዝካየድ ዘሎ እዩ ዝብል ዘሎ rival interpretations of the MOU. So the MOU explicitly does state that Iran has to make the quote-unquote arrangements for transit through Hormuz. Now the Iranians interpret this as the ships have to go through their designated routes through Hormuz, namely through the northern part of the Straits, whereas the U.S. has been trying to have ships go through the southern part of the Straits. And so this led to the tit-for-tat strikes we've seen over the weekend, where Iran said that it can't, quote-unquote, guarantee the security of ships going through the southern part of the Strait. Many ships were passing with their AIS transponders on. A couple of those ships were struck. The U.S. attacked Iran. Iran hit back at U.S. bases in Kuwait and Bahrain. So it's a very volatile situation. But Ghalibaf, the chief Iranian negotiator, to your question, he said, which is the consistent Iranian position, that this new paradigm over Hormuz is their new red line, that this is the critical lever that Iran has, and they want to maintain more control of this. እንታይ ዝብል ዘሎ ኣብታ ኣርቲክል 5 ዘሎ ክፋል ናይቲ ኣጠቓቕማ ናይ ወሽወጥ ሕርሙዝን ምዕደራናቱን ዝምልከት ኢራን ንሳ ከተመሓድሮ ምዃናን ንውሕስነትን ድሕነትን ናይቲ መስመር ድማ ከተውሕስ ምዃና እዩ ዝብል እቲ መርገፂ እዚ ድማ ብዓይኒ ኢራን ክትርጎም ከሎ ኢራን ብዘውፅኦቶ ፅርግያ እዮም ክኸዱ ዘሎም እቶም መራኽብ እዮም ዝብሉ ዘሎ ኣሜሪካ ግን እቲ መራኽብ ብቲ ንሳ ትደልዮ መንገዲ ደቡባዊ ክፋል ናይቲ ሆርሙዝ ወይ እውን ናብ ዖማን ተፀጊዐን ክኸዳ ከም ዘለዋ እያ ትደሊ ዘላ ኢራን ድማ ናብ ኢራን ተፀጊዐን ከይደን ብናይ ኢራን ትእዛዛትን መስመርን ክኸዳ እየን ትደሊ ዘላ ካብቲ ናታ ትእዛዝ ዝወፃ ድማ ክትሃርም ጀሚራ ኣሜሪካ ድማ ግብረ መልሲ ክትብ ጀሚራ ብኡ ዝጀመረ ሰሓቦ ጉተቶ ድማ ኣብዚ ብፅሒ ዘሎ እዮም ዝብሉ ዘለው ከምቲ ዘረባ ናይቲ ናይ ጋሊባፍ ተመሊስና እንተሪናዮ ድማ እቲ ናይ ወሽመጥ ረኺቦሞ ዘለው ሌቨሬጅ ቀይሕ መስመር ምዃኑ ንዓታቶም ማንም ንዑ ክትሕሶ ኣብ ትሕቲ ዝኾነ ይኹን ግዜን ኩነታትን ከፍቅዱ ከም ዘይደልዩን ንዑ ድማ ወሽመጥ ሕርሙዝ ካብ ቁፅፅሮም ወፃኢ ዝኾነ ነገር ክግበር ፈቃደኛታት ኣይኮኑ ቀይሕ መስመር እዩ ንውግእ ክምለሱ ድልዋት ምዃኖም ንዑ ንምውሓስ
the Strait of Hormuz after this war, meaning they want ships to pass. They want them, however, to pass through their designated routes, and they envision to collect fees. They call them service fees to let these ships pass. Now, the MOU says they can't collect fees for 60 days, but that is its cutoff. Even in the MOU that the U.S. agreed to, it says for 60 days they can't collect fees. Beyond that, though, we do know that there are كم نريد لنا تمسمرنا نقدي أبازيو كبد بلا درجة كم زلون مع تراخب تعطيان أبو بزح شجرات يقاتم كم زلون ولا كنا دادي وتصالو نتراجعات وندحن زخون من رجع فتيرو لنطلو نتي تفتيرو زلو جاب ويون بسنك تكينات قاتم من عين دادس أجم جزياوي مفتح دامبر زلاق مفتح عمتات كوسديو عمتات كل تفتيو عند حري كل نورمال تتمليسون عمتات كوسديات تنايك على درجة نايتنا دادي كونتات كم بس يحمزو بزلو سلزي again they are just trying to sell أتسأجم كم سفت حنسي لهم كشت وين بفتنو زلو جن أبكون النت كابو زرحاقيو تكونتات أزي كبيدي زلو بقليلك في تحصل كم زي كونه يمزو نقول زلو again كل زي دميركا أو دير كارتري خلا إيران they know they have good cards تبوظ عن كارتات كم زلو فليتو مالو نتي تبوظ عن كارتات ناتهم لما أبوتون كم كونتات نيتكملوا له and كل زنرية زلنا دما قليل زي كونه وصيت كم تزخل كونتاتنا عند زلنا كال أبزي زرزلو حدا نبزح سبون زجرم كونتات كتبلت خلن تايو أمونغوتي ناي دونالد ترامب تيم دونالد ترامب نزو كينات كجمرو خلو رجيم تشينج خجبرا بإيران يدلينيرو منجست تغيير يدلينيرو سرعات تغيير يدلينيرو حدا نجر جنا أمريكا بزيادة زرزلو أبتم تحت من محدارنا دونالد ترامب زي مررداء كم زلو يزنقر زلو كلتا تم كتا تحت دونالد ترامب زلو أمونغوم برتع زخنا ودر يرلو دونالد ترامب دايما داي لدي غيرو زلو ويس وتصيت نايتا أكايدا يفتيرو اسكامعو نسمع مغنياتو زون أقداس دايناميكس لزخنا This is only one job, to point in one direction. The moment it starts pointing north and south at the same time, it becomes useless. Foreign policy works much the same way. It depends on clarity. But inside Donald Trump's administration, that compass appears to be spinning. Vice President J.D. Vance is speaking one language on Iran. Secretary of State Marco Rubio is speaking another. أبتيا تريوا زلهم تم كلتن دونالد ترامب بتسقامون بيمانون زلو بتسقامو زلو جي دي فانس مختل بريزيدنتيو حزب أمريكا ندونالد ترامب زخونن تقاتيمو نخط كويل زمرصيو اتي بيمان دونالد ترامب زلو دما ماركو روبيو منيستر قدات وصاين ناشنال سيكيورتي ادفايزر نيو ስለዚህ أزيوم عبيت حلفتيو براكتيكال تيرمز كنريو خلنا أتي ماركو روبيو especially بفولو إني foreign policy ناي وصاي policy نزملكت عندي حلافناتو كون زقبو ده يكون زخونة ماركو روبيو انت خونا زاكوينات إيران كافت جمر دمسو زحاب أسب عبمرنا دماغ بيزي الرزلوي سلامتايكم انت حريل كارما نسو دون كل تطريوهم دلهم نتي أبرس دونالد ترامب زلو دايناميكس قلت يمزولو وش دونالد ترامب أكلت تستمع على مخاني يمزولو هذا إسرائيل ببزح من قد استقوطات أوروبا فعلنا حنقول له نبز دلي يوكوز دز دلي اتخالد ما نسو حزب أمريكا زمرطو ما قايلو نأمريكا كربيه نأمريكا فرست يلو زتمرطو له كفالنا حنقول دمالو سو تكفال جنزبنا إسرائيل زقواصرو له كفال دما حزب أمريكا زحبو أمنت نخختل زقبرو له زعطلو እቶም ክልተ ብድሕሪ ዘሎ ሰባት ድማ ኤግዛክት ንዕዮም ትብየማን ዘሎ ክፋልቲ ናይ ገንዘብ እስራኤል ተቋፅሮ ክፋል ብመን ይንፀባረቕ ኣብቲ መንግስትናቱ ብማርኮ ሩቢዮ ማርኮ ሩቢዮ ማለት ካብ ፖለቲካዊ ጉዕዞናቱ እስራኤላውያን ካብ መጀመርያ እቲ ናይ እስራኤል ኤፓክ ካብ መጀመርያ ክሳብ መወዳእታ ሒዙ ዘብፅሖን ሕጂ እውን ንዝመፅእ ፕሬዚደንትነት ተወዳዲሩ ዝቕፅል ፕሬዚደንት ናይ ኣሜሪካ ክኸውን ዝደልይዎስ እዩ ዳትስ ዋይ ንሱ ናይ እስራኤል ፀቅዒ ዝኾነ ፖሊሲ ዘለዎ እስራኤል ድማ ዝለዓለ ዘተኣማምነና እዩ ዝብልዎ ንሱ እዩ That's why مالتن كلتا عبيت سلطانات أبتحت دونالد ترامب زلوا دايما دايلهم كلتا سبات كحزوز زقبا أبيدو أوريدو مزلو National Security Advisor كال سبي كون زقبا Foreign State Department حلاف دما كال سبي كون زقبا نخلتو عبيت صراحات أبيدو يباملو زي إسرائيل نقص من نقص عارن نعطاتهم زميتش بوليسين مقبار كقول لهم إلى مزقبر ويو أتي بيت أقام زلو جي دي فانس دما أتي أكال نايتا أمريكا زبهال ماغا زبلو ميك أمريكا great again أبزيد اللوكينات دقوت إخاز قبر دما كسارايو نتي دونالد ترامب أب سلطان بريزيدنت النزوم سو بيز دما نتك آلناتو نتي مبتعناتو زد ألم سلزخوني حجت تفزم تفتمي كابو وزينا
ኣብታ ኣጀንዳ ናይታ ኣሜሪካ ዝብል ክምለስ ኣለና ምክንያቱ ህዝቢ ኣሜሪካ ብጥራይ ክመርፀና ዝኽእል ህዝቢ ኣሜሪካ ብጥራይ ነቲ ፓርቲ ነቲ ሪፐብሊካን ይኹን ነቲ ናይ ዶናልድ ትራምፕ ቤስ ክንዕቅበን ድሕሪ ኮይና ምስ እስራኤል ብምዕንዳር ኣይኮነን ክንዕቅበ ንኽእል እንታይ ዳ ንዑ ተመሊስና ንኣሜሪካ ዘርብሕ ጥራይ ክንገብር ምስኒ ጅምር ጥራይ ንዝብል ክፋል ድማ ጄዲ ቫንስ እዩ ስለዚ ዶናልድ ትራምፕ እታ ውሽጡ ዘሎ ኣብ ውሽጡ ርእሱ ዝበኣሱ ዘሎ ክልተ ሓይልታት ኣብ ደጋዊ ምሕደራናቱ ድማ በዞም ክልተ ሰባት ዝንፀባረቕ ዘሎ እዩ ዝበሃል ነታ ዘላ ተዋስኦ ወይ ነታ ድራማ ናብ ቀንዲ ዝለዓለ ሕልኽላኽ ዝፈጥረላ ድማ ክልቲኦም ንዝመፅእ ዘሎ ምርጫ ናይ 2028 ተወዳደርቲ ክኾኑ ሕልሚ ዘለዎም እዮም and that's where it gets extremely interesting ክልቲኦም ኣምቢሽን ናይ ፕሬዚደንትነት ዘለዎም ዶናልድ ትራምፕ ካልኣይ ገፅ ናይ ፕሬዚደንትነቱ ስለ ዘለዎ ዝቕፅል ናበይ ገፁ ክኸይድ ምዃኑ nobody knows I mean ሳልሳይ ፕሬዚደንት ክኸውን ከምዘይኮነ ፍሉጥ እዩ ዋላ ጥዕኑ ዋላ ኣካላቱ ዋላ ኩነታቱ ዘፍቅደሉ ይኮነ ዋላ እቲ ሕጊ እንደፍቅድ ኣይኮነ እውን ገለ ሕጊ ምቕያር ተዘይገይሩ በዚ ሕጂ ዘለዎ ኩነታት ድማ ዝኸውን ናይ ምስልኒ ፖፑላሪቲ ናቱ መሬት ዘቢጡ ስለ ዘሎ ስለዚ ካብዞም ክልቲኦም መኒነት ናቱ ነቲ ማጋ ዝበሃል ነቲ ሪፐብሊካን ክውክሎ ንዝብል ሓደ ናቱ ስትራቴጂ ዝኽተል ዘሎ ይመስል ብዙሓት ካልኦት ክብሎ ከለዉ ግን ተዋስኦ እዮም ዝሰርሑ ዘለዉ ቲያትር እዮም ዝሰርሑ ዘለዉ ንእስራኤል ናብ ኩናት ንምምላስ ዳይቨርሽን ታክቲክስ ነቲ ማጋ ዝበሃል ኣታሊልካ ኣብታ ኣጀንዳ ናይ ዶናልድ ትራምፕ ንምግባር ንክልቲኡ ብሓደ ብማዕረ ብምስዳድ ኣይና ይሰርሕ እቲ ሓደ እንተሰሊጡሉ ናብኡ ክፅጋዕ እቲ ሓደ እንተሰሊጡሉ ድማ ናብኡ ክፅጋዕ ዝገብሮ ዘሎ ዳ እምበር ከምዚ ካብ ቁፅፅር ናይ ዶናልድ ትራምፕ ወፂኡ ዝግበር ዘሎ ባእሰን ኣገርግርና ኣይኮነን ዝብሉ ሰባት እውን ኣለዉ ስለዚ ኩሉ እቲ ተኽእሎታት ብብዙሕ መንገዲ ዝበሃል ዘሎ ኢና ነግረኩም ዘለና ንዛረቦ ዘለና ድማ እቲ ዝረቐቐ ደረጃ ናይ ፖለቲካዊ ኣናሊሲስ ኣብ ፖለቲካ ናይ ኣሜሪካ ልዕሊ ኩሉ ድማ ብደረጃ ዓለም እውን ናይ ፎሬን ፖሊሲ ናይ ኣሜሪካ ኢና ንዛረብ ዘለና ናይ ወፃኢ ፖሊሲ ናይ ኣሜሪካ ድማ ንነፍሲ ወከፍ ሃገር ኣብ ዓለም ዘሎ ዝፀሊ እዩ ስለዚ እቲ ጄዲ ቫንስ ዝመርሖ ዘሎ ፎሬን ፖሊሲ ኮንሰርቫቲቭ ኣብ ውሽጢ ኣሜሪካ ጥራይ ዘተኩር ንኣሜሪካ ቀጥታዊ ረብሓን ኣብ ጉዳይ ናትናን ጥራይ ከነተኩር ኣለና ዝብል ክኸውን ከሎ ዶናልድ ትራምፕ ድማ በዛ ኣጀንዳ እዚኣ እዩ ተመሪፁ እቲ ካልኣይ ግን ወላ ንሕና እውን ናብ ናይ ኣሜሪካ ኣጀንዳ ጥራይ ነተኩር ግን ኣብ ካልእ እውን ረብሓታት ኣለና እዩ ንእስራኤል ድማ ኩሉ ግዜ ናይ እስራኤል ኣጀንዳ ናትና ኣጀንዳ እዩ ዝብል ዓይነት ድማ እዩ ሓደ ድማ እስራኤል ባዕላ ትፈልጥ ዝመስል እዩ ስቲል ምስ ግዜ ክንፅር ዝኽእል እዩ ግን ክሳብ ሕጂ ዘሎ ከተንብህዎ ዝኽኣሉ ወይ እውን ክፈጥርዎ ዝኽኣሉ ስእሊ ነዛ ዓይነት ኣገላልፃ እዩ ዝዕድም And here's why I'm saying this. For over a week after the United States reached a preliminary understanding with Iran, Marco Rubio was unusually quiet, which was strange, because this is the Secretary of State. Diplomacy is literally in his job description. That silence triggered speculation. Was Rubio uncomfortable? Did he dislike the agreement? Or was he simply waiting to see which way the political wind was blowing? Eventually, Rubio spoke. But now his sales pitch sounds quite a bit different from Donald Trump and J.D. Vance. Because while the US President and Vice President were trying to paint Iran as a country that might finally be turning over a new leaf, Rubio basically reminded everyone they're still the same regime. He described Iran's leadership as religious fanatics. I mean, the Iranian system is led by clerics, radical clerics. That's what it's always been led by, and that's what it continues to be led by. Not exactly. ሕጂ እንታይ እዮም ዝብሉ ዘለዉ ዶናልድ ትራምፕ ይኹን ጄዲ ቫንስ ኣብ ዝሓለፈ ዝግበር ዝነበረ ዝርርብ ብዛዕባ ኢራን ዘለዎ መረዳእታ እናተቐየረ መፅኡ እዩ እቲ መንግስቲ ካብ ናብኡ ክረዳዳእ ዝፍትን ዘሎ ይመስል ንሕና ድማ እንተወሓደ ቤነፊት ኦፍ ደ ዳውት ዕድል ክንቦም ኢና ናብ ፅቡቕ ነገር ንክኸዱ ዶናልድ ትራምፕ ድማ ዴር ስማርት ፒፕል ገለ መለክ ክብሎም ጀሚሩ ኢስላሚክ ሪፐብሊክ ኦፍ ኢራን እናበለ ብኣኽብሮት ክፅዋዕም ጀሚሩ ጄዲ ቫንስ እውን ተመሳሳሊ እዚ ግን ተመሊሱ ኣብታ ናይ እስራኤል ብሓደ ኣኽራሪ መንግስቲ ካብ ሕጊ ወፃኢን ካብ ኩንነት ወፃኢን ዝኸይድ ዘሎ ዓንዳሪ ብሃይማኖታዊ ፀቢብነት ዝመሓደር መንግስቲ እዩ እናበለ ነቲ ናይ እስራኤል ቶኪንግ ፖይንት ጥራይ ቅድርቢ እዩ ዝረአ ዘሎ እዚ ድማ ኢንዳይሬክት ኮንትራዲክሽን ምስቲ ናይ ዶናልድ ትራምፕን ጄዲ ቫንስን ክኸድዎ ዝፍትኑ ዘሎ ኣዘራርባ ዝመስል እዩ ብጠቕላላ ዋላ እተን ዝገሸን ሃገራት ባሕሬን ኢማራት እውን እንትኾና ኣብ ጎኒ እስራኤል ኮይነን ንኢራን ክዳኽማ ዝደለያ ዝነበረ ሃገራት ናበን ብምኻድ እዩ እቲ ዲፕሎማሲ እውን ክገብሮ ፈቲኑ ስለዚ ብኩሉ መዳይ ክትሪኦ ከለካ ውሽጣዊ ፀገም ናቶም ነቲ ውሽጣዊ ፀገም ናይ ዶናልድ ትራምፕ ዘጉልሕ ኣካይዳን ኣዘራርባን እዩ ዝስማዓሉ ዘሎ ደይ መደይሉ ዝገብሮ ዘሎ ፀወታ ድዩ ዶናልድ ትራምፕ ወይስ ብትክክል እቲ ነገር እቲ ካብ ቁፅፅር ወፃኢ ኣብ ትሕቲኡ ዝኾነ ውግእ ይካየድ ስለ ዘሎ እዩ ንዝብል ንግዜ ክንገጥፎ ኢና ምክንያቱ ኢትስ ጀስት ዶናልድ ትራምፕን እቲ ምሕደራ ናይ እስራኤልን ዘለዎ ምትእስሳር ገና ኣይነፀረን ኣሎ ብዙሕ ጌማት ክፃወቱ ከም ዝኽእሉ
ብዙሕ ምትላል ክገብሩ ከም ዝኽእሉ ምንታን ዶናልድ ትራምፕ ቁርብ ትለይ ደገፍ ንኽረክብ ነቲ ማጋ ዝበሃል ድማ ክመልሰሉ ዝኽእል መንገዲ ንክገብር ኩሉ ዓይነት ፀወታታት ክፅወት ምዃኑ ሰብ ፈሊጡ ኣሎ ስለዚ ዶናልድ ትራምፕ ካብዛ ኩናት እዚኣ ተቕሊሉ ክሳብ ዘይወፀ ብፍላይ ድማ እቲ ህዝቢ ኣሜሪካ ኣብ ልዕሊ እስራኤል ዘለዎ ፅልኣት በዚ ናይ ዴሞክራትስ ዝገብርዎ ዘሎ ሓያል ምንቅስቓስ ነቶም ፀረ እስራኤል ዝኾኑን ንቃዛ ኩነታት ቃዛን ጀኖሳይድ ናይ ቃዛን ዝድግፉ ቀፃሊ ይመርፅ ምህላው ንፁር ዝኾነ መግለፂ ንፁር ዝኾነ መርገፂ ናይ ህዝቢ ኣሜሪካ እዩ ዝረአ ዘሎ ህዝቢ ኣሜሪካ ብናይ እስራኤልን ካልእ ዕንዳራ ሰልችዎ ከም ዘሎን ኣብ ነፍሲ ወከፍ ስጉምቲ ድማ ካብኦም ክለዩ እምበር ናብ እስራኤል ዝፅጋዕ ፖለቲከኛ ወይ ኣካይዳ ይደልዩ ኣለውን እዚ ግን ኣሜሪካ ናብ እስራኤል ክፅጋዕ እስራኤል ንኣሜሪካ ከም ድሌታ እናገበረታ ክትቅፅል ዝደሊ እዩ ግን ብሓቂ ፅቡቅ ተዛረባይ ስለ ዝኾነ ንሱ ከም ዘይፍለጠሉ ገይሩ ንናይ ኣሜሪካ ኣጀንዳ ከም ዝሰርሕ ኣምሲሉ እዩ ዝዛረብ ውውልሲ ሓደ ካብቶም ኒውዮርክ ሃንስ ዝበሃል እዚ ኣብ ኩናት ናይ ዩክሬን እንተኾነ ኩናት ክቅፅል ዝደሊ ኣሜሪካ ሲ ምትእትታው እናገበረት ክትከይድ ሪጂም ቸንጅ እናገበረት ክትከይድ ዝደሊ ዓይነት ፖለቲከኛ እዩ ኣብ ኩባ ምትእትታው ክትገብር ከምቲ ናይ ቬኔዙዌላ ክትገብር ዝደሊ ዘሎን ዝመርሕ ዘሎን እዩ ስለዚ ዳርጋ ኣብቲ ፕራክቲካል ስልጣን ክትርኢ ከለካ ድሕሪ ዶናልድ ትራምፕ ወይ እውን ማዕረ ዶናልድ ትራምፕ ክትብሎ ትኽእል ዓብ ስልጣን ዘለዎ ሰብ እዩ እዚ ትሪእዎ ዘለኹም ምስ እስራኤል ድማ ቅርበት ዘለዎ ኣካይዳን መርገፅን ሒዙ ዝኸይ ዘሎ እዩ የግዳስ እቲ በይዝ ማጋ ካብዚ ናይ እዚ ኣፀቢቑ ዝተፈለየ መረዳእታ እዩ ዘለዎ In your eyes, has he betrayed the MAGA movement? I mean, by going into such a massive war with Iran, by going against everything he campaigned on, not to do that kind of thing, by not being as transparent with the administration with, say, the Epstein files as they vowed to be before the election, by not taking care of cost of living. You could argue the tariff wars and then the war in Iran, all these things have all contributed to a failure to deal or bring down most prices in America for ordinary people. Does that constitute, in your eyes, a betrayal of the campaign pledges that Donald Trump made? So ከም ትሪእዎ ዘለኹም ፒረስ ሞርጋን ሓደ ካብቶም ቀንዲ ደገፍቲ ናይ ዶናልድ ትራምፕ ዝነበሩ እዩ ከም ዝብሎ ዘሎ ድማ ዶናልድ ትራምፕ ነቲ ቤዝ ናቱ ነቲ ዝመረፆ ነቲ ናብ ላዕሊ ዘደየቦ ህዝቢ ናቱ ጠሊሞ ትብል ነቲ ቤዝ ናቱ ነቲ ደጋፊ ናቱ ጠሊሞ ትብል ምክንያቱ ጠቕላላ ኩናት ክገብር ከም ዘይኮነ ብግምጣሉ ካብ ካልኦት ኩናት ንህዝቢ ኣሜሪካን ንዓቕምናታ ንድሕሪት መሊሱ ኣብ ቁጠባውን ቴክኖሎጂካውን ግስጋሴ ናይ ህዝቢ ኣሜሪካ ጥራይ ከተክሩ ምዃኑ ማጋ እናበለ ዝጭርሕ ዝነበረ ሰብ ካብ ዝመፅእ ኣብ ስልጣን ግን ብታሪፍ ኢሉ ነቲ መናብሮ ናይቲ ህዝቢ ዝዘርግ ምክንያቱ እቲ ታሪፍ ዝበሃል ዝያዳ ንህዝቢ ኣሜሪካ እዩ መናብሮ ከም ዝኸብር ገይርዎ ምክንያቱ ካብ ደገ ዝመፅእ ንብረት ኩሉ ታሪፍ ስለዝተገበረሉ ንግዲ ድማ ስለዝተቆለፈ ካብኡ ቀፂሉ ነቶም ሓረስቶት እውን እንተኾነ ታሪፍ ዝበለ ቻይና እውን ግብረ መልሲ ክትብ ስለዝጀመረት ሓረስቶት ናይ ኣሜሪካ ኣብ መንጎ ተጎዲዮም ካልኦት ትካላት ናይ ኣሜሪካ ወይ እውን ዜጋታት ናይ ኣሜሪካ ድማ እቲ መናብሮ ከቢርዎም ኣፎርደብሊቲ ዝበሃል ኢሹ መፅዩ ንታሪፍ ኣጉዲለ ምስ በለ ድማ ኩናት ናይ ኢራን ናይ ቬኔዙዌላ ገይሩ ድማ ናይ ነዳድን ናይ ካልእን ፀገም ብምፍጣር ተወሳኺ ረበሻን ሽግርን ነቲ ቁጠባን ነቲ መናብሮን ፈጢሩሉ ኣሎ ስለዚ ዓብ ጥልመት ነቲ ዝመረፆ ህዝብን ነቲ ዝኣተወ ቃልን ዝዓፀፈን ዝረገፀን ጠላም ፖለቲከኛ ኢልክዶ ትገልፂ የብላሎ ናቶም ሓንቲ ንነዊሕ ዓመታት ዝደገፈቶ ኣብዚ እዋን እዚ ድማ ቀንዲ ፀላኢት ናቱ ዘላ ፖለቲከኛ ናይ ኣሜሪካ ሪፐብሊካን ዝነበረት ሕጂ ግን ኣንፃር ዶናልድ ትራምፕ ዘላ እዩ ዝሓታ ዘሎ Yeah, absolutely. Because I was out on the campaign trail as an elected member of Congress, a Republican. I think I spoke at more Trump rallies literally than anyone else. And so I was there. I heard the campaign promises. I was involved and I was promising them as well. A big one of them, Piers, was every single Republican campaigned against Joe Biden and Kamala Harris and Democrats, attacking them over cost of living, inflation, and affordability. That was one of the big ones. And to me, that's a big pillar of Make America Great Again. My goodness, if Americans can't afford their cost of living and can't afford gas at the pump, can't afford their grocery bills, then that's an utter failure of Make America Great Again. But እዚኣ ኣባል ናይ ባይቶ ናይ ኣሜሪካ ስለ ዝነበረት ኣብ ጎኒ ዶናልድ ትራምፕ ኮይነ ንነዊሕ እዋን ዝጎስጎስ ኩሉን መብፃዕታት ክእቶ ከሎ ዝፅቡቅ ገይረ ተሰማዕኩን እየ እዚ ከዓ ብዘይካል ዓለም ሓደ ካብቲ ዓቢ ኣጀንዳ ናትና ዝነበረ ጆ ባይደንን ካማላ ሃሪስን ዝኽተልዎ ዝነበሩ ብፍላይ ናይ ኩናት ናይ ዩክሬን ናይ ካልእ ዕንደራን ነቲ መናብሮ ናይ ኣሜሪካውያን ኣኽፊዎ ስለ ዝነበረ ኩሉ ነቲ ኢንፍሌሽን ታሕቲ ክነውርዶ ኢና መናብሮ ኩሉ ትሑት ክንገብሮ ኢና ሂወት ናይ ኣሜሪካውያን ኣዝዩ ምቹእ ከም ዝኸውን ክንገብር ኢና ኢልና ኢና መብፃዕና ኣቱ ነርና ዶናልድ ትራምፕ ኦልሞስት
ክልተ ዓመት ቀሪብሎ ኣብ ስልጣን ካብ ዝጸንሕ ስለዚ ኣብተን ቀዳሞት ክልተ ዓመት እዮም መብዛሕትኡ ግዜ ጽቡቕ ፖሊሲታት ክርአ ዝግቦ ወላ ሓንቲ ጽቡቕ ነገር ከርኢ ከኣለን ክሳብ ሕጂ ብግምጣሉ ነቲ መነባብሮ ናይ ህዝቢ ኣሜሪካ ከበላሹ ክዕርዮ ዝኽእል ዕድል እናሃለዎ ከሎ ዘበላሽዎ ጥራይ መንገድታት ድመርፅ ዘሎ ልዕሊ ኩሉ ድማ መነባብሮ ናይ ህዝቢ ኣሜሪካ ተበላሽውን ኣይግድሰንን እዩ ኢራን ኒውክለር ኣለዋ የብላን ጥራይ ዘገድሰን እናበለ ክዛረብ እውን ዝደፈረ ፖለቲከኛ እዮም ዝብሉ ዘለዉ ስለዚ ዶናልድ ትራምፕ ኣብቲ መሰጂ ናቱ ተግባራቱ ጥራይ ዘይኮነስ ወላ ዘረባ ናቱ እውን እንተኾነ ንህዝቢ ኣሜሪካ ወይ እውን ነቲ ዝመረፆ ህዝቢ ክብረት ዘለዎ ወይ እውን ነቲ ናቶም ቃንዛ ዝርዳእ ከም ዘይኮነ ዘነፅር ዘሎ እዮም ዝብሉ ዘለዉ ስለዚ ብሓቂ ዘገርም ኩነታት ኢና ንርኢ ዘለና እቲ መስርሕ ድማ ብዝኸበደ መንገዲ ይቕፅል ከም ዘሎ ኢና ንርኢ ዘለና ኣንሳቶም ድማ እቶም ቤዝናቱ ክሳብ ክንደይ ዲስኣፖይንትድ ከም ዝኾኑ ብኡ ክሳብ ክንደይ ተስፋ ከም ዝቆረፁን ፍራስትሬትድ ከም ዝኾኑን እዮም ዝገልፅሉ ዘለዉ ያ ብርግፅ ኣካል ናይቲ ደጋፊዩ ዝነበረ ቤዝ ድማ ትቐንዲ ፀገም ኣብ እስራኤል ስለ ዘሎ ንእስራኤል ምእላይ ጥራይ ክብል ጀሚሩ ኣሎ United States, how would you deal with them? Let's say you got sworn in tomorrow. What would Nick Fuentes do to deal with the issues of the Middle East and bring some type of stabilization there? Well, the first thing you need is regime change in Israel. I mean, you know, look, Israel's an open society, and so I think you would actually need American Jews to get on the team with America and exert pressure in the other direction. Because here's the problem with Israel. Israel's a nuclear state. At the end of the day, that's it. That is what defines whole reality. They got 200 warheads. And so here's what I mean. In a conventional sense, how would you constrain Israel? You would put pressure on ከም ትሪእዎ ዘለኹም ገለ ካብቶም ዓበይቲ ፀለውቲ ናይ ማጋ ዝነበሩ እዮም እዚኦም ኣብ ጎኒ ዶናልድ ትራምፕ ኮይኖም ክልቲኦም ማለት እዩ ስለዚ ከም ትሪእዎ ዘለኹም ሕጂ እንታይ ክግበር ዘለዎ ንዝብል ረጂም ቸንጅ ኣብ ኢራን ዝነበረ ረጂም ቸንጅ ኣብ እስራኤል ክግበር ኣለዎ ይብሉ ኣብ እስራኤል ንነተንያሁ ነቶም ኣኽረርቲ እስራኤላውያን ኣሊኻ ኣሜሪካውያን ኣይሁዳውያን ኣብ ስልጣን ከም ዝመፁ ምግባር እዩ ዝኻ እቶም ኣሜሪካውያን ኣይሁዳውያን ንሳቶም ናይ ኣሜሪካ ረብሓ ዝያዳ ክስምዖ መኽልቶም ዓረብ ወይ ካቶም ቀንዲ እንግሊሽ እውን ብዙሕ ፅቡቕ ዘይዛረቡ በዓል ቤንጋቪር ዝኣመሰሉ ዓይነት ኣኽረርቲ ኣይሁዳውያን ኣብ ስልጣን ይመፁ ምህላዎም ድማ ልኩሉ ከነሰብለሉ ዘለና እስራኤል ኒኩለራዊ ሃገር ኢሉ ስለዚ ኒኩለራዊ ሃገር ስለ ዝኾነ ጠቕላላ ከተፍርሑ ትኽእል ጥራይ ሃገር እውን ኣይኮን ሓደጋ እውን ከውርደልካ ዝኽእል ሃገር ኢሉ ሓደገኛ ሃገር እዩ ስለዚ ኒኩለራዊ ሃገር ስኢልካ ክተፍሮ ይትኽእል ኢሉ ስለዚ ካብ ሕጂ ክንቋፀሮ ተዘይክኢልና ካልእ ፀገም ከምፅእ ዝኽእል ሃገር እዩ ብኸመይ መንገዲ ዳ ክንቋፀሮ ንኽእል ናይ ኒኩለራዊ ሃገር ኢሉ ስምዕዎ እቲ ትሪክስ military pressure. And we're already doing it. We're talking about selling F-35s to Turkey, which Israel hates because Israel's threatened by Turkey. And the other thing is, Charlie Bennett talked about like war with them and shit. Yeah. Oh, exactly. And they're never going to stop, dude. They're never going to. The Pakistan, Turkey. Right. Yeah. They can tolerate no rivals. So, I mean, in a conventional sense, that is what you might do: is you would strengthen the hand of their rivals to create balance. This is something they don't want. You know, so you have a carrot and stick approach. So ንእስራኤል ወላ እኳ ብቐጥታ ከነፈራርሃን ክንቀፃን ዘሸግረና እንትኾነ እንታይ ግን ክንገብር ንኽእል ኢሉ ነቶም መቀናቐንትናትና እዮም ዝብልዎ ንኣብነት ከም በዓል ቱርኪ ሶፊስቲኬትድ ኣፅዋር ክንሸጠሎም ክንክእል ኣለና ንኣብነት ናይ ቱርኪ መራሒ ወይ ቱርኪ ከም ሃገር ነዊሕ እዋን ኤፍ35 ዝበሃል ነፈርቲ ክትገዝእ ትደሊ ነይራ እዘን ኤፍ35 መን እዩ ዘለዋ ኣብቲ ከባቢ እስራኤል ጥራይ ዘለዋ ስለዚ ንስዑድያን ንቱርክን ተሸጥካለን ኦልሬዲ ነቲ ባላንስ ከተውሕሶ ትኽእል ኢኻ እስራኤል ድማ መስመሩ ንክሕዝ ኢንዳይሬክትሊ ተገድዶ ኣለኻ ኣብቲ ዞባ ስለዚ ከምኡ ጌርካ ኢኻ ንዑ ብምፍራጥ ጥራይ ዘይኮነስ ነቶም መወዳድርቲ እውን ከም ዝሕይሉ ብምግባር ንሱ ንባዕሉ ኣብ ቼክ ከም ዝመፅእ ክትገብር ትኽእል ኢኻ እናበሉ ዝተፈላለየ ዘረባታት ክዘረቡ ንሰምዕ ኣለና ካብኡ ወፃኢ ብዙሓት ካልኦት ዓበይቲ ስኮላርስ እውን ነዚ ጉዳይ እዚ ብዕምቆት ክዛተይሉ ኢና ንርኢ ዘለና እስራኤል ዝበሃል ዝዓበየ ፀገም ክኸውን ከም ዝኽእል ስለ ዝግምቱ ዘለዉ wants a deal. I think Trump in particular wants a deal. I think he feels he Istanbul, good to have you on set. A lot to talk about. I want to begin with your take on how the three belligerents, Iran, US, and Israel, how they're positioned right now, June 30th. I think that what's clear is that the US wants a deal. I think Trump in particular wants a deal. I think he feels he needs the deal. There's a lot of domestic issues that he feels he needs to handle. The midterms are coming up. Gas prices are going up. And by his own admission, when they were signing the MOU, he said we had about 4 weeks left before there'd be a real catastrophe or a real economic crisis. And therefore we need this deal and we've achieved all of our aims. I think the Iranians want a deal because the Iranians, I think, believe that they've achieved enough in terms of enhancing their image as a power, having survived the US and Israeli onslaught. And I think the Iranians now are trying to figure out what's the best way to convert those gains into tangible gains. What I mean is, can we get the $26 or $24 billion unfrozen to invest in our economy? Can we get sanctions lifted? And can we get some sort of relief whereby we can get some sort of compensation or reparations in order to rebuild the destroyed infrastructure?
ኢራንን ኣሜሪካን እስራኤልን ኣብ ከመይ ኩነታት ኣለዉ ኣብዚ ሕጂ ዘለና መድረክ ኣብ ከመይ ኩነታት ኣለዉ ንዝብል ክገልጽ ከሎ እንታይ ዝብል ዘሎ መጀመርያ ዶናልድ ትራምፕ ናይ ኩናት ሸውሃቱ ተወዲኡ ከም ዘለዎን ካብቲ ኩናት ብዝቐልጠፈ ክውፅእ ከም ዘለዎን ምክንያቱ ብቅልጡፍ ዝኾነ ስጉምቲ ተደገይሩ ከቢድ ሓደጋ ኣብ ቅድሚኡ ተገቲሩ ከም ዘሎ ይርዮ ኣሎ ሚድተርምስ ይመፅእ ኣሎ እናብሮ ናይ ኣሜሪካን ከቢሩ ኣሎ ፖለቲካዊ መልእክትናቱ ድማ ጠቕላላ ኣብ ፀማም እዝኒ ዝበፅሕ ዘሎ ስለዚ ገለ ነገር ተደቂሩ ንውጥቀቱ ባዕሉ ይሰርሕ ከም ዘሎ ተረዲኡ ኣሎ ስለዚ ገለ ንክገብር ኩሉ ዝከኣለ ይገብር ኣሎ ባዕሉ እውን ኣብቲ ነቲ ኤምኦዩ ክፍርም ከሎ ዝበሎ እዚ ኩናት ንወርሒ ወይ 3 ሰሙን ተቐፂሉ ዓብይ ናይ ነዳዲ ቅልውላው ኣብ ቁጠባ ዓለም መፅዩ ዝገደደ ዲፕሬሽን ክመፅእ ከም ዝኽእል ግምት ስለ ዝነበሮ ኢሉ ተዛሪቡ ነይሩ ስለዚ ብዝቐልጠፈ መንገዲ ኣወፃፅኣ ፀቢቑ ካብኡ ክለ ይደለ ኣሎ ኢሉ እዚ እቲ ሓደ ኢራን ነቲ ወላ እኳ ኣብቲ ኩናት ከቢድ ዝኾነ ሓደጋታት ተወረዶም ኣብቲ ኩናት ብተዘማዲ ፀብለልትነት ሒዞም ወፂኦም ኣለዉ ነቲ ኣብ ኩናት ረኺቦሞ ዘሎ ዓወት ድማ ሕጂ እንታይ ይብሎ ከመይ ጌርና ኣብ ጭቡጥ ዝኾነ ቁጠባዊ ዓወትን ቁጠባዊ ወይ እውን ካልእ ረብሓታት ኣብ ክጭበጥ ዝኽእል ነገር ንመነባብሮ ህዝቢ ኢራን ንቁጠባ ኢራን ንሃገር ኢራን ከረብሕ ዝኽእል ክንቅይሮ ንኽእል እዮም ዝብሉ ዘሎ ኣብ ኩናት ዓዊትካ ነትን ጠጠው ኢልካ ኣገዳስነት ክህልዎ ክእል ግን ቀንዲ ኣገዳስነት በቲ ኣብ ኩናት ረኺብካ ዘለካ ዓወት ተጠቒምካ ንቁጠባኻ ንመፃኢ ዓቕምኻ ከተሕይለሉ ትኽእል እንጂ እገዳ ምልዓል ገንዘቦም ተዓፅዩ ዘሎ ክፍታሕ ኣብ ቁጠቦም ዝያዳ ዘድልዮም ነገራት ክገዝእሉ ዝኽእሉ ናፃ ኮይኖም ክዋስእሉ ዝኽእሉ ከምኡውን ሴኪሪቲ ኣርኪቴክቸር ናይቲ ዞባ ብናዓታቶም ዝምችእ መንገዲ ከህንፅፀሉ ዝኽእሉ ባይታ ንክፈጥሩ እዮም ዝጓየዩ ዘለዉ ስለዚ ነፍሲ ወከፍ ነናቶ ኣጀንዳ ክረክብ ክእል እዩ እንታይ ንርኢ ኣለና ዶናልድ ትራምፕ ክረብሕ ከም ዝኽእል ኢራን እውን ካብቲ ተፈጢሩ ዘሎ ኩነታት ክረብሑ ከም ዝኽእሉ ሕጂ እቲ ሳልሳይ እንታይ ክሓስብ ይኽእል ክንርኢ ኢና And I think the Americans at least appear to be amenable to some of these demands. The third one, Israel, I think is the one that is very much averse to any deal in any form whatsoever. And I think from their perspective, the problem is they tried to go after Gaza and they found that Trump, as soon as he came into power, because he was pursuing a Nobel Peace Prize, imposes a ceasefire, imposes a Gaza board of peace, and now is negotiating with Turkey over this idea of an international force in order to ensure there is a peace, which would prevent Israel from taking Gaza. Israel thought that maybe it could attack Iran and then by extension go towards Syria, southern Syria. It found that as a result of Trump's unique relationship with the Turkish President Recep Tayyip Erdogan, that there are limits to what Israel can do in Syria because Trump is in favor of keeping the peace and stability that he believes Turkey can establish within Syria. The last opening that Israel has is southern Lebanon. And Israel believes that if there's a ceasefire deal that includes Lebanon, then it ruins that opportunity that Israel believes it has to take that southern territory up to the Litani River and beyond the Litani River. Which is why now where it stands is, they're all agreed on the deal, even if Israel بإسرائيل كرا خلو قنت أغلال زسم معزي كسارة خوينو زسم بكل ملكعو كسارة خوينو زسم معزلون تقليلو كفرس اللو خوينو زسم معزلون تلو إسرائيل منقس إسرائيل يبلالو مجمريا آتي أب غزاز تبقسوا كوينات جنوسايدن قالن كدفتصمولو نهي غزا كو عصرون كترن فونيوم زدلين يرونتهم زبي بزخنا يقوم مخنيات غيرهم كعليوم دونالد ترامب ابون بزح يعجزومن ولا كا نعم زمچ مقراصنا يتقسن قالن غيرونتهم غلغلتات تغبره بحفش عقل نساتهم نتا قزا تقلل كبلوا حسبوا اي سالت الله من الله يلو ስለዚ ኣባ ወላ እኳ ብሓይሎም ናሽክዑ ይኮ ዝወይፍትኑ ተለዉ ከምቲ ዝድለ ክገብርዎ ዝደልዩ ኣይሰለጦምን ኣሎ ቀፂሎም ኣብ ሱርያ እውን ከስፋሕፍሑ መደብ ነይርዎም ኣብ ሱርያ እውን ከምቲ ዝድለ ነቲ መንግስታዊ ዘሎ ከውድቕዎ ፈቲኖም እዮም ነዚ ሕጂ ሓድሽ መፅኡ ዘሎ በቲ መሐመድ ኣሸረፍ ዲ ወላ ኣሕመድ ኣሸረፍ ዝብልዎ ዝምራሕ ዘሎ ንዑ ከውድቕዎ እውን ፈቲኖም እዮም ዶናልድ ትራምፕ ግን ንዑ ስለ ዝፈትዎ ብፍፁም ኣይ ተብድቕዎን ይኹንዑ ኢሉ ትርኩ እውን ኣብኡ ኣብቲ መንግስቲ ኢድ ስለ ዘለዋ ምስ ትርኩ ድማ ዶናልድ ትራምፕ ፅቡቅ ዝምድና እናሃለዎ ስለ ዝኸይድ ዘሎ ኣብቲ ናይ ሱርያ ክገብርዎ ዘለዩ ምስፍሕፋሕ እውን ዳርጋ ኣይሰለጦምን ኣሎ ኢሉ እጂ ኣብ ኢራን ንኩነታት ናይ ኢራን ክገብርዎ ዝፈተኑ ኢራን ተዓዊታ ወፂያ ዳርጋ ካብ ናብኡ ይበሃል ኣሎ ስለዚ ከምቲ ዝደልይዎ ክረኽቡ ይከኣሉ ናብኡ እታ እንኮ ተሪፋ ዘላ ሕጂ እታ ደቡብ ሊባኖስ ክሳብቲ ለጣኒ ሩባ ዝበሃል ንዑ ክቋፀሩ ተኺሎም እውን ኪኑ ክቋፀሩ ዝሓሰቡ እውን ኢራን ነቲ ጉዳይ ናይ ሊባኖስ ኣብቲ ኤምኦዩ ብምእታው ኣብኡ እውን ክትቅይዶም ትፍትን ስለ ዘላ ኣይመቸኦምን ኣሎ ስለዚ ጠቕላላ እስራኤል ብኩሉ መንገዲ ይሰልጦም ስለ ዘየለ ወላ እኳ ብዙሕ ዕንወት ኣውሪዶም እንተለዉ እቲ ዕንወት ግን ኣብ ረብሓ ክቅየር ተዘይክኢሉ ክሳራ ኮይኑ ጥራይ ዝሰርፍ ሰብ ቀቲልካ ሰብ ዕኒኻ መዓት ሽምካን ወረቐትካን ኣበላሺኻ ናብ ጭቡጥ ዝኾነ ናይ ምስሕፋሕ ሕልሚ ዘለዋ እስራኤል ነታ ንእሽተይ ጫቆይት ሃገሮም ከስፍሕዋን ከዕብይዋን ካብ ካልኦት መንዚዖም ክወስዱ ዝደልዮም ስለዚ ንዓዓ ክሳብ ዘየተግበር ዋ ኩሉ እትዝተገበረ ህልቂት ዝፈጥሞ ገለ ካልእ
ብዙሕ ለውጢ ከምፅእ ዝኽእል ኣይኮነን እዩ ዝብል ዘሎ በዚ ምክንያት ድማ ዕውታት ኣይኮኑን ዘለዉ ክሳብ ሕጂ ይብላሉ Israel has been dragged into the deal. What they're not agreed upon is, should Lebanon be part of the deal? Iran insists that it should be because it needs to reassure its allies in the region that it's willing to protect them. Because if Hezbollah is not protected in Lebanon by Iran, the Hashd al-Sha'bi and the militias in Iraq who are able to impose a prime minister in Baghdad will suddenly feel uncomfortable, and the Houthis in Yemen will also feel uncomfortable. Trump is trying to find any deal, so he's trying to keep both parties at ease. So he's trying to find a middle ground whereby Lebanon is not included, but Iran is able to be paid off in exchange for abandoning Lebanon. Meanwhile, the Israelis are trying to find every opportunity to bomb Lebanon, to find an opportunity to ethnically cleanse that southern territory. As it stands, no one is sure where this is headed, because we saw the escalation that took place recently as well. ብዝኾነ ሓደ ነገር ንጹር እዩ እዚ ጉዳይ እዚ ናበይ ገጹ ክኸይድ ምዃኑ ዝፈልጥ ሰብ የለን ብኩሉ መንገዲ ድማ ፋሕ ክብልን ክበታተን ዝኽእል ምዃኑ ጥራዮም ዝነግሩ ዘለዉ ወወልቲ ናበይ ገጹ ክኸይድ እቲ ጉዳይ እንታይ ለውጢ ከምፂ እንታይ ክኸውን እዩ ብሕጂ ክረይ ትዝርርብ ንእሽተይ ካብኡ ክንበኩም ኣብዚ ኣብቲ ቀጠር ዝነበረ States and Iran to establish the humanitarian channel here in Qatar. These funds are to be transferred within the framework of purchases for humanitarian purposes, according to the agreement that was at that time. So Qatar is not the owner of these funds. It is only playing the role of financial intermediary in managing these accounts within the framework of this agreement between the parties. So why the contradiction? So ከም ትሪእዎ ዘለኹም እቲ ኣብ ቀጠር ዝነበረ ገለ ክፋል ናይቲ ገንዘብ ንሰብኣዊ ረብሓታት ጥቕሚ ናይ ኢራን ንኽውዕል ተባሂሉ ክፍኖ ከም ዘለዎን እዚ ገንዘብ እዚ ናይ ቀጠር ኣይኮነን ኣብዚ ኣብ ዓድና ስለ ዘሎ ጥራዩ ብመንፅር እቲ ዝተገብረ ስምምዕ ድማ ክግበር ዝግባእ እዮም ዝብሉ ዘለዉ ኣገይን ኣሜሪካ ተሰማማዓትሉ ንዑ ንኸተግብር ኩሉ ግዜ ሽግር ስለ ዘለዋ ቃላ ንኽትዓፅፉን ስለትደልያ ምክንያታት Intermediary in managing these accounts within the framework of this agreement between the parties. So why the contradiction? Because both governments are speaking to two different audiences. Washington wants to project momentum. Trump wants to show that diplomacy is moving, especially after weeks of military confrontation that rattled oil markets and raised fears of a wider regional war. Every headline saying talks continue does sound better than one saying everything has collapsed. Tehran has the opposite political problem. Inside Iran, hardliners have repeatedly accused negotiators of making too many concessions. Talking openly with Washington is politically expensive. So Iranian ሕጂ እቲ ኣብ ጀረባ ዝግበር ዘሎ ዝገራጮ ዝመስል ኣካይዳ ካብ ምንታይ ዝመጽእ እዩ ንዝብል ክትምልስ ከላ እንታይ ትብላላ ዶናልድ ትራምፕ ንዕዳጋታት ከረጋግእ ከምኡ ድማ ዲፕሎማሲ ቅፅል ከም ዘለዎን ዝርርብ ይቅፅል ከም ዘለዎን እንድሕር ነጊሩ ንቁጠባታት ነቲ ማርኬት የረጋግዓሉ ወላ እውን ኣብቲ ፖለቲካዊ ኣካይዳ እውን ገለ ነገር ይግበራሉ ፅቡቅ ዝኾነ ስእሊ ይፈጥር ኢሉ ካብ ኩናትን ዕግርግርን ምትፍናንን ይቅፅል ኣሎ ዝብል ኢሉ ስለዚ ዶናልድ ትራምፕ ኩሉ ግዜ ነቲ ዕዳጋታት ኣብ ግምት ዘእተወ እዩ ክዛረብ ዘሎ ከምኡ ድማ ነቲ ፖለቲካል ቤዝ ናቱ እውን ነቲ ፖለቲካዊ ኩነታት ናቱ ርግኣትን ሰላምን የምፅእ ኣለኹ እዩ ዝዕውቶ ኣብ ኢራን ምስ ኣሜሪካ ብዙሕ ልስሉስ ኣካይዳ ምግባር ነቶም ሃርድላይነርስ ወይ ነቶም ኣኽረርቲ ናይ ኢራን ፈፂሙ እዩ ዘይሕጉሶም ስለዚ እቲ መንግስቲ ኩሉ ግዜ ክጥንቀቕ ክኽእል ኣሎ ንኣሜሪካ ድሮ ኢራን ብዙሕ እድገታት ትገብር ኣላ ዝብል ዓብ ቅሬታ ኣብቶም ኣኽረርቲ ናይ ኢራን ከም ዘለዎ ምክንያቱ ኣኽረርቲ ክትብሎም እውን ከቢድ እዩ ምክንያቱ ከቢድ ዋጋ ከፊልና ክነስና ስለምንታይ እዩ ብዙሕ ግዜ ንኣሜሪካ ብዝምችእ ጥራይ ዝኽየድ ዘሎ እዚ ኩሉ ተፈጢሩ ዘሎ ኩነታት እውን እኮ ግዳ ሓቂ መስዋዕቲ ስለ ዝኸፈልናሉ ዝመፅእ ዘሎ እምበር ካብ ዓለል ህዋ ዝመፅእ ዘሎ ስለ ዘይኮነ ስለምንታይ ሓለፋታት ይግበረሎም ኣሎ ስለምንታይ ኣበርቲዕና ታሽሙ ክንገብር ዘይንኽእል ክንቃለስ ዘይንኽእል ክምክት ዘይንኽእል ዝኾነ ነገር ድማ ክግበር ዘይከኣል እናበሉ ኣበርቲዖም ይከስሎ እዮም ስለዚ it's not going to be ብቕልል ዝበለ ክፍታሕ ዝኽእል ሲቹዌሽን ከም ዘይኮነ ንኩሉ ሰበር ይህሉ ኣሎ ማለት እዚ ጉዳይ እዚ ከቢድ ጉዳይ እዩ and ኣብ መወዳእታ እቲ ዝኸፈልዎ ዋጋ እቲ ዝሓለፍዎ መስርሕ እቲ ዝወርዶም ዝነበረ ፀገም ኣብ ግምት እትዮም ስለ ዝርእይዎ ዘለዉ ንዶናልድ ትራምፕ ዝሕጉስ መንገዲ ምምራፅ ክሳብ ክንዱ ኣዕዋቲ ክኸውን ከም ዘይክእል እዮም ዝነግሩ ዘለዉ እቶም ንሕና ንከታተሎም ዘለና ብወገን ኢራን እቲ ፖለቲካዊ መርሕነት ናይ ኢራን ድማ ክጥንቀቕ ክኽእል ኣለዎ ኣመና ልስሉስ ዝኾነ ኣካይዳ ምኻድ ነቲ ዘለዎም ጠቕላላ ደገፋት እውን ከጥፍኣሎም ይኽእል እዩ ስለዚ ክልቲኦም ኣብ ሚድያ ዝዛረብዎ እውን ብዓይኒ ጥንቃቐ ክረአ ዘለዎ እዩ ቢካዝ ኣድየንዳ ድዳይ እቲ ዝግበር ዘሎ ንመን የርባሕ ኣለውን ምፍላጥ ኣገዳሲ ስለ ዝኾነ እዮም ዝብሉ ዘለዉ ኤኒዌይ ነዚ እውን እናስተብሃልና ምርኣይ ከድሊ ማለት እዩ ንሕና ድማ ብትከኣለና ነቲ ኩነታት ናባኹም ከነምፅኦ ኢና ንፍትን ዘለና
sorry كالي فيديو تياتني كتسلينا. Adopted a careful balancing act. It's diplomacy through technicalities, or maybe call it Schrodinger's peace talks, happening and not happening at the same time. Yet beneath this public theatre lies a more uncomfortable reality. Whether they admit it or not, both countries desperately need coordination, because the Strait of Hormuz has become the center of this crisis. Nearly a fifth of the world's traded oil passes through this narrow waterway. Any disruption there doesn't stay regional. It becomes global inflation. Iran has made one thing abundantly clear. It believes control over the strait is its biggest bargaining chip. Foreign Minister Abbas Araghchi recently warned that other countries should not interfere with Iran's management of reopening the route. Tehran has also floated the idea of charging ships various service fees once traffic resumes. Insurance fees, environmental fees, transit-related charges. Washington rejected the proposal almost immediately. بحفش كم تريوز اللهم فتيوم صليهم زم كل تاجرات كردادو كقول لهم كي ترداداكا دايما الردا نبتقر الكوينات كوسس لازغل بستقالة من قدي نايم الردا منفس كفترو كقول لهم سيستم كفترو كقول لهم نتي ونتات نتي وشمت حرمز كم سرح كقبرو وتقينهم بعبيد ما أبزيت دلي عب كوينات كيملو سوت دليهم كردادو كقول لهم تمر الردا كباز بهذا اللجن كردادو سلزي كلهم يوم كوينات زاتو زلو انت وحده نتي تفراري بملو زلو نتبتات كانت صروا كقول لهم نصورنت كله خلالو إيران أبتحت زخون يقول مدرخ نتي وشمت حرمز محدراناتهم كابون كوتس كم زي دليو رجس أنيهات كوينو مالو أتريهم دمك أي مسمر دم يبلو له ولا ونتي وشمت حرمز مس من قد ترى يكونون كس أرجس دليل زلو وعيل حديرو كفليت كله مخانون ولا دحرت السوسة مع التدي قله بكفليت كسجر زلو نحوارو كابو قال جنزب كره بخمس قانون السود معناه environment دي وناي قال بزبل من قدي كفليت كله خمس خلق قبريهم زسعر زلو مس عمان وني زرارة بزلو نعون متكبار مخانيهم زنا قول زلو الذي أمودا طب بحدا نجار كبت تحت خينة قداي تزررنا توم مردا كله ولو إيران ويندما أبرتعم زدلي وزلو أجندة أبرتعم زخد زلو يوم بوجن إيران ني أمريكا زي مأمان نأمريكا بزح شلاشال زي مقبار أمودا تدما تي بدمن مسواتنا إيرانويان استرجعت استبتها عوت أبت أولاك خسر كم زي بلون مثلنا أمريكا بزح ني إيران عوتاتا بزيت كم نجر نب أمريكا كسجاجر كم زي بلو ترير زخون جبر ملسيز وهاب زي لعبت منجستي بوجن دونالد ترامب دما ولا وانت مليس كان بكينات نمتعون كمان مرات هم زي لازم نكرزل. The United States worries that every delay prolongs instability in global energy markets, because look at how desperate Trump is. Gas prices in the US skyrocketed during the war. Americans were furious, and now Trump is urging gasoline retailers to get their prices down or face big problems ahead. Then comes the masterpiece of bureaucratic optimism. The memorandum itself, it contains one clause that could make even seasoned diplomats develop a migraine. It essentially says that future negotiations can only begin after disputes over frozen Iranian assets, US sanctions, Hormuz traffic, port blockades, and military confrontations have already been addressed. Now think about that. You can only negotiate after solving the issues you're supposed to negotiate. It's a perfect catch-22 situation. كالي إيرانويان أبتزرب حدا عبرت عمز تزاربولون سرحوا لنا قرطولو كنا زرارب تقينا كل تابع لنا زلو قدان أسوان تعالى كله كإلا اللي هو جنزبنا دمك وهبنا له زبل عينت تعطي جيرهم سلزنا برو دونالد ترامب دماء مرات سلزنا برو تقبلوه زجن يعني دونالد ترامب كله يعني إيران كفيت الله أبزر رباتيو إيرانويان نعرف خلوا بتي بوليتيكا أمريكا تقبلنا تكرك بايكلني بوجيرهم دمتنا دقفتنا إسرائيل بكتيس قبولو كله تاريخهم مزا دزمزا زلوا أسوسا معلتو زبلون زلوا بزح فرق فيها خمسة كالات ريحات قم تغل أنا لما أقول نقينا نقول تزولو كنا مسألكوينا لايك مقبرة ترسعوا دقفكم ما يترسعوا نحجاب زكم ودينا أبت عليه الرغبنا